ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት። ሰላምን ጥዕናን ኣይፈለኹም ክቡራትን ክቡራንን እንዳ ሰመረ፣ ከመይ ኣለኹም? ከመይ ትኾኑ? ንሎሚ ብተምላስ ቃል ኪዳን ዘስመረ ህፃን ኣብ ትሕቲ ዝብል ሓቀኛ ታሪኽ ኢና ክንጋብዘኩም። ክሳብ መወዳእታ ምሳና ሕበሩ። ኣብ 2016 ዓመተ ምህረት እዩ። ሽዱሽተ ሰባት ኣቢልና ንበጽሕ ቁጽርና። ብስራሕ ካብ ኣስመራ ንሳዋ ዝተበገስና ኢና። እታ ዝተመደበትልና መኪና ካብ 10 ንላዕሊ ክትጽዕን እትኽእል ብምንባራ፣ ሓንቲ ምስ ኣርባዕተ ደቃ ተማልኡኒ ትብለና እሞ፣ ክሳብ ከረን ምሳና ተሰቕለት። እቶም ቆልዑት ንኣሽቱ ብምንባሮም፣ ኣኣብ ኩርሱና ኮይንና ሓቒፍናዮም ንኸይድ። ኣብ ጉዕዞ መቸስ ገሊኡ መኪና ዝጸልእ ኣሎ፣ ገሊኡ ኸኣ ዋላ ሓንቲ ዘይከውን። ብፍላይ ገለገለ ሰባት እሞ ኸኣ ክሳብ ልቦም ዝጠፍኦም ይኾኑን ዝበልዕወን ከኣ የውጽእወንን እዮም። ጉዕዞና ብዓላን ሰሓቕን ዓሚሩ ስለ ዝነበረ መቐረት ነይርዎ። ክሳብ ኣንታ ሎሚ ደኣ ኣኽብድ ኣቢሉ ዝበልዐ የለን ድዩ? ክሳብ ሕጂ ዘምልስ ተሳኢኑ? ዝብሉ እውን ነይሮምና። ክሳብ ዓዲ ተከሌዛን እንበጽሕ ጉዕዞና ኣማኒ ነይሩ። ደሓር ግና ንዓዲ ተከሌዛን ሕቖና ሂብና ነቲ ጥውይዋይ ጽርግያ ምስ ተተሓሓዝናዮ፣ እቶም ቆልዑት ናይ ጽልኣት ምልክት ስለ ዘርኣዩ፣ ሓንሳብ ደው ኢልና ንፋስ ነውስዶም፣ እና ሓንሳብ ነውርዶም ነበርና። ኩሉ ግዜ ንውሕ ዝበለ ጉዕዞ ኣብ ዝሓትት መገሻ ንኸይድ እንተ ደኣ ኣሊና፣ የድክመና ስለ ዝኾነ፣ እናዕረፍና ኢና እንዛዝሞ። ኣብ ፍርቂ እቲ ጥውይዋይ ንባልዋ ዘውርድ ጽርግያ ምስ በጻሕና፣ ሓደ ካብቶም ህጻናት ኣብ ዓብዱ ተሓቒፉ ዝነበረ ኣምለሰ እሞ፣ ንዓብዱ ኸኣ ክዳኑ ለመጾ። ዓብዱ ኣይተገረመን ወይ እውን ኣይሰንበደን። እኳ ደኣ ካብታ ዝነበርናያ መኪና ኣውሪዱ፣ ነቲ ቆልዓ ብማይ ሓጺቡ፣ ተምላሱ ደሪዙ እንደገና ሓቖፎ። ዓብዱ ከምዚ ክገብር እንከሎ፣ ኣዲኡ ነቲ ቆልዓ ንባዕላ ነታ መኪና ጸሊኣታ ተሸፊና ደቂሳ ስለ ዝነበረት፣ ክትሕግዞ ኣይከኣለትን። ኣብ ከረን ኩልና እቶም ኣብታ መኪና ተሳፊርና ዝነበርና ብሓባር ሻሂ ክንሰቲ ኣብ ከረን ሆቴል ኮፍ ኢልና ዘዝሰማማዓና ጠለብና። ሰቲና በሊዕና ምስ ወዳእና፣ ስተል ማለት ኣደቶም ቆልዑት ንገዝኣ፣ ንሕና ኸኣ ጉዕዞና ንሳዋ ንምቕጻል ተበገስና። ሓፍ ኢልና ምስ ተበገስና፣ ስተል ንዓብዱ ብኢዱ ሒዛ፣ "እዛ ወደይ ዘምለሰላ ክዳንካ ኣውጺእካ ሃበኒ። ካብ ሳዋ ክትምለሱ እንከለኹም ሓጺበ ስታሪረ ከጽንሓልካ እየ" ትብሎ። ዓብዱ፣ "ፍጹም፣ እዚ ጸገም ኣይኮነን። ኣብ ሳዋ ባዕለይ ክሓጽበ" ኢሉ ይኣብያ። ስተል፣ "ሓረም፣ ከይተሕርቐኒ፣ ጥራሕ ሕጂ ዝብለካ ዘለኹ ግበር" ኢላ ክትገድፎ ከም ዘይኮነት ነገረቶ። በዚ ኸኣ ኩልና ደስ ክብላ ሃባ በልናዮ እሞ፣ ሂብዋ ኸኣ ነናብ መንገድና ነቐልና። ዓብዱ ክዳኑ ኣብ ከረን ንስተል ኣረኪብዋ ምስ ከደ፣ እንተ ተረኽበት ጽቡቕ፣ እንተ ከምኡ ኾነ ኸኣ ደሓን ዝብል ርድኢት እዩ ነይርዎ። በዚ ኸኣ ንስተልን ደቃን ተሰናቢትና ንሳዋ ኣንቆልቆልና። ሕጂ እውን ጉዕዞና ሰሓቕ፣ ዋዛን ማስያን ስለ ዘይተፈለዮ፣ ከይተረድኣና ሓጋዝ፣ ዓደርዴ፣ ከምኡ እውን ነቶም ሰፋሕቲ ጎላጉል ሓሊፍናን ሰንጢቕናን ኣቑርደት ኣተና። ኣብ ኣቑርደት ነቲ ኩሉ ዝብህጎ ርግኦኣ ድሕሪ ምስታይና፣ ጀበነት ኣዚዝና ቡና ሰተና እሞ፣ ሕጂ እውን ብጭርቃን ሆ እናተባሃሃልና ከይተረድኣና ማስያና ንሳዋ ኣተና። ኣብ ሳዋ ዝተዋህበና ዕማም ኣብ ውሽጢ ሽዱሽተ መዓልታት ዛዚምናን ኣሳሊጥናን ምምላስ ናብ ኣስመራ ኾነ። ዓብዱ ነታ ብተምላስ ዝተሓጽበት ካምችኡ ኣብተን ኣብ ሳዋ ዝጸንሓለን መዓልታት ኮይኑ ኣይዘከራን ነበረ። ተበገስ ኮይኑ ኣብ መኪና ምስ ተሰቐልና ግና እቲ ማስያን ጭርቃንን ጀመረ እሞ ካምችኡ ትዝ በለቶ። ገና ንሱ ከይተዛረበ እንከሎ ኸኣ፣ "ሕጅስ ዓብዱ ናይ ብሓቂ ዲኻ ካምቻ የምጽለይ ኢልካ ክትድውለላ ንስተል?" እናበልና ክነሰክፎ እኳ እንተፈተና፣ ዓብዱ ግና ወይ ከዕጅብ፣ "ነዛ ዝፈትዋ ካምቻይ ገዲፈስ ኣይከይድን እባ ደኣ" ብምባል ገና ኣብ ኣቑርደት ምስ በጻሕናዩ ንስተል ደዊሉ ንመጽእ ኣለና ዝበላ። ስተል ከኣ፣ "ጥንቁላሓስ ምስ በጻሕኩም ጥራሕ ደውሉለይ፣ ኣዳልየያ ክጸንሓኩም እየ" በለቶ። በዚ ኸኣ ከረን ኣተና እሞ ኣብታ ንሳዋ ክንወርድ እንከለና ሻሂ ዝሰተናላ ኮይኑ ዓብዱ ደወለላ ንስተል። ስተል ከኣ፣ "ዓብዱ ሓወይ፣ ኣነ ሕጂ ወጺአ እየ ዘለኹ። ግዜ ኣለኩም እንተ ደኣ ኮይኑ ግና ድሕሪ 1 ሰዓት ክመጽእ እየ። ኣብ ገዛ ቡን ከስትየኩም" በለቶ እሞ፣ "ደሓን የቐንየልና፣ ካልእ ግዜ ይኹነልና" ምስ በላ፣ "በል ኣብኣ ጽንሓያ፣ ሓብተይ ሒዛትልካ ትመጽእ ኣላ፣ ኢማን እያ ስማ" ኢላ ነገረቶ። ኢማን ድሕሪ 20 ደቓይቕ ነታ ስተል ሓጺባ ኣስታሪራን ዓጺፋን ዘዳለወታ ክዳን ዓብዱ ሒዛ ኣብታ ቦታ መጸትና። ኢማን መልእኽታ ንዓብዱ ኣረኪባ ክትምለስ ምስ በለት፣ ንምልላይ ዝኣክል ዓብዱ ደው ኣቢሉ ሓንሳብ ምስኣ ኣውክዐ። በዚ ኸኣ ሌላ ገበሩ እሞ ቴሌፎን ተለዋወጡ። ኢማን ጽብቕቲ ጓል ስለ ዝነበረት፣ ዓብዱ ክሳብ ኣስመራ ንበጽሕ እንተወሓደ ሰለስተ ግዜ ኣቢሉስ ደዊሉላ ነይሩ እዩ። ኣብቲ መጀመርያ ንሱ በይኑ ጥራሕ እዩ ዝድውለላ ዝነበረ። ንሳ ኸኣ ተቐባሊት ጥራሕ። ካብ ድሕሪ ናይ ክልተ መዓልታት ሌልኦም ግና ኢማን እውን ክትድውለሉ ጀመረት። ሌልኦምን ብቴሌፎን ርክቦምን ካብ ግዜ ናብ ግዜ እናደልደለን እናሓየለን ከደ። ዓብዱ ነቲ ብቴሌፎን ጥራሕ እናተደዋወልካ ምዕላል ክጻወሮን ክጽመሞን ኣይከኣለን። ስለዚ ኣብ ግዜ ስራሕ ይኹን ግዜ ዕረፍቲ ዝኾነ እናኣማኸነየ ንከረን ዝወርደሉ ኣጋጣሚታት ክፈጥር ነይርዎ። ኣይሓመቐን ድማ። ሰበይቱ ዝለኣኸቶ ኣይፈርሕን ከም ዝበሃል ምኽኒት እናፈጠረ እንተወሓደ ኣብ ወርሒ ሰለስተ ግዜ ንከረን እናወረደ ምስ ኢማን ክራኸቡ ጀመሩ። ብኸምዚ ምኽንያት እዩ ኸኣ ሌላኦም ካብ ተራ ሌላ ናብ ፍጹም ምፍልላጥ ከብጽሖም ዝኸኣለ። እዚ ኩሉ ክኸውን እንከሎ፣ ስተል እታ ተምላስ ወዳ ንዝተጸየቐት ካምቻ ናይ ዓብዱ ሓጺባን ኣስታሪራን ብኢማን ዝሰደደት ትፈልጦ ነገር ኣይነበራን። ሕጂ ግና እዛ ተምላስ ገለ ተስምሮ ነገር ኣልይዋ ግዲ ኮይኑ ጨናፍር ተብዝሕ ኣላ። ዓብዱን ኢማንን ብዓይኒ ፍቕሪ ካብ ዝጠማመቱ ንደሓር፣ ከረን ንዓብዱ ከም ቀሓውታን ማእከል ከተማን ዝርሕቀታ እያ ኮይናትሉ። እረ ንሓንሳብሲ፣ ከረን ውዒሉ ምስ ኢማን ኣዕሊሉ ዝምለሰሉ እዋን ነይርዎ እዩ። እቶም ኣብታ ግዜ መገሻ ንሳዋ ምስኡ ዝነበርና፣ ካብ ምጥርጣር ዓዲ ኣይወዓልናን። ምኽንያቱ ዓብዱ ንከረን ከም መንገዲ ሩባ ክመላለሳ ካብ ጀመረ፣ ክንዮ ንፍቕሪ ኢሉ ንኻልእ ክኸውን ከም ዘይክእል ርዱእ እዩ። እንተ ስተል ግና ንዓብዱ ብጽቡቕ ሓልዮቱን ተግባሩን ብቐጻሊ እያ ትዝክሮ ዝነበረት። ሓደ ምሸት ዓብዱ ንከረን ወሪዱ ምስ ኢማን ተራኺቦም ሻሂ እናሰተዩ እንከለዉ፣ ስተል ረኸበቶም። ብውሽጣ እናተገረመት፣ ከምዛ ዝኾነ ዘይተሰምዓ ከይዳ ሰዓመቶሞ ጥርቅም ኣቢላታ ናብ ዋኒና ከደት። እንተ ኢማን ኣዝያ ሓረቐትን ተሰከፈትን። ገጽ ሓብታ ስተል ንምርኣይ ከኣ ፍጹም ሓቦ ሰኣነት። ብከመይ ከም ዝተራኸቡ፣ እንታይ ኢላ ከም እተመኽኒ ኸኣ ዓቐብ ኮና። ኢማን ገዛ ምስ ኣተወት ከኣ ምስ ስተል ፊት ንፊት ተራኸባ። ስተል ሕቶ ድሕሪ ሕቶ እናስዓበት፣ ርክቦም ካብ መዓስን ብኸመይን ከም ዝኾነ ብምፍርራሕ ኣጨነቐታ። ኢማን ኩሉ ከም ምኽንያት ክተቕርቦ ኢላ ዝሓሰበቶ ቅቡል ክኸውን ኣይክእልን እዩ ኢላ ስለ ዝሓሰበት፣ ሓቂ ተዛሪበ ሓራ ምውጻእ ይሕሸኒ በለት። ስለዚ ኸኣ ንስተል፣ ካብታ ንስኺ ነታ ካምቻ ሃብዮ ዝበልክኒ ዕለት ክሳብ ለይተ ሎሚ ብኣካልን ብተሌፎንን ክንራኸብ ጸኒሕና ኢና በለታ እሞ፣ ስተል ኣዝያ ተገረመት። እሞ ኸ ደኣ ሕጂ ኸመይ እዩ ኩነታትኩም? ኢላ ምስ ሓተተታ፣ ክሳብ ሕጂ ክንዮ ዕላል ዝተበሃሃልናዮ የብልናን ኢላ ነቲ ሓቂ ነገረታ። በዚ ኸኣ ስተል፣ ንስኺ ግና ኣይቅንዕትን ኢኺ። ኣስታት 8 ኣዋርሕ ዝኣክል ብቴሌፎን ኮነ ብኣካል ክትራኸቡ ከለኹምስ ስለምንታይ ዘይነገርክኒ? ኣነ ዝፈልጠሉ እንተሎስ እንታይ ትፈልጢ? ኢላ ገዲፋታ ናብቲ ሓደ ክፍሊ ከደት እሞ ክሳብ ንጽብሒቱ ኸኣ ተኾራረያ። ስተል እዚ ኹሉ ክትብላ እንከላ ግና ንኣሕዋታ ኮነ ንወለዳ ዝበለቶም ኣይነበረን። ንስድራ ክነግሮም እየ ኢላ ግና ኣፈራርሐታ። ስተል ድሕሪ ሰሙን ኣቢላ ንዓብዱ ደወለትሉ እሞ፣ እቲ ኢማን ዝበለታ ሓቂ እንተኾይኑ ንምርግጋጽ ሓተተቶ። ዓብዳት፣ ናይ ብሓቂ ነፊዕካ። ኣነ ደኣ ምስ ስተል ትራኸቡ ወይ ማዕረ ክንድዚ ትፋለጡ ዘይበልኩ ነይረ? ክትነግረኒ እንከላ እኮ ትዋዘ ዘላ እናመሰለኒ ኣይኣምናን እየ ነይረ፣ በለቶ ብሜላ። ዓብዱን ኢማንን ኣቐዲሞም ንዝኾነ ናይ ሓባር መልሲ ንኽህልዎም ኣይተሰማምዑን ስለ ዝጸንሑ ሕርብት በሎ። ኢማን ሓቂ ነጊራታ ኣይክትከውንን እያ ብምባል ከኣ፣ ብዙሕ እኮ ኣይኮነን ርክብና። ኣብ ዝሓለፈ ገለ ዝደለኽዎ ሰብ ኣብ ከረን ስለ ዝነበረ፣ መልእኽቲ ተቐበለይ ንኽብላ እየ ደዊለላ ክብላን፣ ስተል ናይ ቅንዕና ዘይኮነ ዝምድና እዩ ዘለዎም ኢላ ስለ ዝሓሰበት፣ ውሽጣ ክጉዳእ ሓደ ኾነ። ሕራይ በል ዓብዳት ኢላ ተፋነወቶ እሞ፣ እንደገና ንኢማን ረኺባ ተመዓተታ። ኢማን ብድሕርዚ ንዓብዱ ደዊላ፣ ንስተል ዝሃብናዮ መልሲ ስለ ዝተጋጨወ፣ ኣብ ልዕሌና እምነት ኣጥፊኣ ኣላ። እዚ ኸኣ ንዓይ ጽቡቕ ኣይኮነን። ስለዚ ክሳብ ዝኾነ ዝኸውን እንተ ዘይተራኸብና ይምረጽ በለቶ እሞ፣ ዓብዱ ልቡ ምሽት በለቶ። ጽባሕ ግድን ከረን መጺአ ክረኽበኪ ኣለኒ በላ እሞ፣ ተቋጺሮም ከምኡ ገበሩ። ብሓደ ኮይኖም ከኣ ስተል ንኽትመጾም ደወሉላ። ስተል ንዝገበሩላ ዕድመ ኣኽቢራ ኣብ 10 ደቓይቕ ዘይመልእ ግዜ ጠበሽ በለቶም። ዓብዱን ኢማንን ክሳብ ስተል እትመጾም ሓደ ስምምዕ ገይሮም ጸኒሖማ ኣለዉ። ስተል ምስ ተጸንበረቶም ገና ኮፍ ከይበለት እንከላ ብሰሓቕ ተቐበልዋ። ዓብዱ ኸኣ፣ ስተለይ፣ እሂዳ፣ ንሕናኸ ብተምላስ ሕንኡ ዝፈዲ ቈልዓ ክንወልድ ኣይግብኣናን ድዩ? ክብል ጨረቐላ። እዚ ዘረባ እዚ ኸኣ ንስተል ልባ መለሰላ። እንታይ ደኣ እሞ ከም ሰረቕቲ በበይንኹም ትዛረቡ? ድማ በለቶም። ክንራስነኪ ኢልና ኢና። ብዝኾነ፣ ከመይ ኣለቲ ብተምላስ ክዳነይ ዘበላሸወ ወድኺ? ግን ከኣ ንዓይን ንኢማንን ዘራኸበና ብሩኽ ቈልዓ ከኣ ኣስዓበላ። ደሓን ንሱስ፣ ኣነ ክሓጽበልካ ኢለ እንተዘይወስዳ ንኽዳንካን፣ እሞ ድማ ብኢማን ገይረ እውን እንተዘይሰደልካን ዶ ምተላለኹም ኮንኩም? ኣስዓበትሉ። ደሓን ሕጂ ስተለይ፣ ዘረባ ክነሕጽሮ፣ ንሕና ተፋቒርና ኣለና። ጸሎት ወለዲ ይጸንበሮ። በላ እሞ፣ ስተል ንዓብዱ ብኹሉ ነገራቱ ፈትያቶ ስለ ዝነበረት፣ ሓጺርን ትሑትን ዕልልታ ደርጓሓቶ። ኩላቶም ከኣ ሓጎሶም ተገላለጹ። ዳሕራይ ዓብዱ ነስመራ፣ ስተል ከኣ ምስ ሓብታ ኢማን ንገዝአን። ስተል ገና ገዛ ከይኣተወት እንከላ ንስድራኣ ኣበሸረቶም። ስድራ ኢማን ንዓብዱ ንገዛ ዓዲሞም ምስ ረኣይዎን ኣዘራርብዎን፣ ምሉእ ብምሉእ ፍታው ጓሎም ፍታዎም ምዃኑ ገለጽሉ። በዚ ኸኣ ዓብዱን ኢማንን ተመርዓዓዉ እሞ፣ ሓዳር መስሪቶም ሓደ ቈልዓ ወሊዶም ይርከቡ። እዝስ ናይ ኣጋጣሚ ዶ ትብሎ ዋላስ ናይ ዕድል ነገር? ብተምላሱ ኪዳን ዓብዱን ኢማንን ዘስመረ ብሩኽ ቈልዓ። ወደሓንኩም እንዳ ሰመረ።